ሰንበለይ ኩርኢ ከምእሽታቶ ግመ ኣነስ ኣፍቂረያ ሰብ ዝበለ በልኤ ዕባያ ዝማሪኖ ካብ ኩለን ትሕረ ዕባያ ዝማሪኖ ካብ ኩለን ትደለ። ኣብ ሓዝሓዘይ ኩሪ ኣብ ቸንትሮ ግመ። ለቴሶስ ሓዳስ ናይ ትግርኛ ፊልም ኣፍ ዘየኽድኑ መዓንጣ ከብዲ ዘቑስሉ ተዋሳእቲ ዓድና ማለት ኣንቲኮ፣ ተፍላ፣ ኪዳነ ግርማይን ካልኦትን ዝተሳተፍዋ ላቴሶስ ዘርእስታ ሓዳስ ኮሜዳዊት ናይ ትግርኛ ፊልም ኣብ ቀረባ እዋናት ናብ ዕዳጋ ክትዝርጋሕ ምዃና ብሓጎስ ንገልጽ። ላቴሶስ። ኣባዓስ ከዓ ገይረ የሱስ። ጆሲ፣ ትጥምት፣ ትጥምት ወዲ ሓራም። ላቴሶስ ንፍቕርን ዕርክነትን ከም ዛዕባ እንቂላ ምእንትኡ ዝተሰልዐ ዋጋን ንምኽፋሉ ናይ ዝርአ ነግፈረግን በቲ ሓደ ዝኣመነ ልቢ ነገራት ኪኖ ትጽቢቱ ተመጢጦም መኣዝኖም ክቕይሩ ከለዉ ዝፍጠር ሃዋሁን ስምዒትን ኣጉሊሓ ተርኢ ፊልም እያ ላቴሶስ። ሌላ ላቴሶስ። እዚ ምዕጉርቲ ክስጋቦ ኢለ ከምዚ የለ። ወንዴ ደግመኪ። ክደግምኒ። ንፍዕቲ ሰራሕተኛ እያ ኣምፂእልኩም ዘለኹ። ፀብሒ ሰሪሓ ፅራሕ ተባሂለ ኣለኹ። ዋ፣ እሞ እንታይ ክገብር? እንታይ ከም ዝገብር እንድየ እሞ ፀዊዐካ ዘለኹ። እሞ እንታይ? ዋላ ካብ ሬስቶራንት እዩ። ኣታ ወዲ፣ ካብ ሬስቶራንት ድዩ፣ ካብ እንዳ ጥምቀት ድዩ፣ ዋላ ካብ እንዳ ዓሱር፣ ካብ ዝኾነ ስጋ ጥራሕ ኣምፅእ። ስጋ ሰሪሕካ ፅራሕ ተባሂለ። ሕራይ በቃ። እ? ናይ ሊድያ ከ እንታይ ገብር? ናታ ስማፕ ትመሃር እያ። ስማፕ ከይድካ ርኸባ። ላቴሶስ ሰሓቕ ቀመም ህይወት ምዃኑ ብግብሪ ዝምስከረላን ኣብ ነፍሲ ወከፍ ትዕዝብትና ኣብ ከባቢና ይኹን ብቐንዱ ኣብ ህይወትና ዝተኸስቱ ዘሕዝኑ ፍጻሜታት ጠቕሊልና ከም እንርስዖምን መንፈስና ተሓዲሱ ኣብ ናይ ምዝናይ ዓለም እተእትወና ጥበብ እያ ላቴሶስ። ኣሚራ፣ ኣሚራ። ኣሚራ፣ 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 ኣሚራ። መንፈስና ክረጋጋዕ፣ ሓንጎልና ክዛነይ፣ እንኮ ምርጫና ላቴሶስ እዩ።